ካብ ስቱድዮ ዜና ኤሪ ቲቪ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉን ሎሚ ሓሙስ 20 ለካቲት ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዲ። ፈለማ ኣርእስተ ዜና። ኣብ ዞባ ዓንሰባ ሕሩም ሕዛእቲ ብምስሳን ተፈጥራዊ ጸጋታት ንምዕቃብ ይስራሕ ኣሎ። ኣብ ዞባ ጋሽ ባርካ ሓደጋ ትራፊክ ንምንካይ ተራ መራሕቲ መካይን ክዓዝዝ መዘኻኸሪ ቀሪቡ። ሳዕቤናት ኣልኮላዊ መስተ ንቕሓት ምዕባይ ክግታእ ሞያውያን ጸዊዖም። መስርሕ ዳግመ ህንጸት ወሽመጥ ቃዛ ብዘይ ምምዝባል ነበርቱ ክካየድ ግብጽን ስፓኛን ጸዊዐን። ኤውሮጳዊ ሕብረት ምስ ኣሜሪካ ክኽሰት ንዝኽእል ንግዳዊ ዘይምቅዳው ብዘተ ክፈትሖ ቅሩብ ምዃኑ ሓቢሩ። ኣሜሪካ ንቕልውላው ሓሱ ደሴት ኮርያ ዝኸፍአ ኣንፈት ተትሕዞ ከም ዘላ ሰሜን ኮርያ ወቒሳ። ዝርዝር ዜና። ኣብ ዞባ ዓንሰባ ካብ መዓልዲ ጀሚሩ ክሳብ ሃገራዊ ሕዛእቲ ሰሜናዊ ባሕሪ ዝዝርጋሕ ሕሩም ሕዛእትን ምስፋሕን ምስሳንን ይስራሕ ኣሎ። ወኪል ኤሪና ስፋንኬል ገብረየስ ንዘዳለዎ ጸብጻብ ፎርቱና ዓንዶም ከተቕርቦ እያ። ኣብ ዞባ ዓንሰባ ተፈጥራዊ ጸጋታት ብሓፈሻ፣ ኣግራብን እንስሳ ዘገዳምን ድማ ብፍላይ ንምዕቃብን ቀጻልነቶም ንምውሓስን ኣብ ምስሳን ሕሩም ሕዛእቲ ብኣድህቦ ይስራሕ ከም ዘሎ ተገሊጹ። ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ከሰተ ተስፋጽዮን ንኤሪና ኣብ ዝሃቦ ሓበሬታ፣ ብገምጋም 14,000 ሄክታር ሕሩም ሕዛእትን ልዕሊ 23,000 ሄክታር ዓዳዊ ሕዛእትን ከም ዘሎ ብምጥቃስ፣ ዝዓበየ ክፋል እቲ ሕዛእቲ ኣብ ከበሳዊ ክፋል ብምህላዉ፣ ኣብ ቆላን ሓውሲ ቆላን ንምስፍሑ ጻዕርታት ይካየድ ከም ዘሎ ኣብሪሁ። ሓደጋ ምጥፋእ ዘንጸላለዎም ኣግራብን እንስሳ ዘገዳምን ንምዕቃብን ንምስሳንን ዝኽለል ሕሩም ሕዛእቲ በቲ ሓደ፣ ዳግማይ ገሪብካ ምሕዛእ ድማ በቲ ካልእ፣ ኣብ ዝበዝሓ ከባቢታት ዝትግበር ዘሎ ንጥፈታት ከም ዝኾነ እውን ኣነጺሩ። ሕዛእቲ ባንክ ናይ ሓረስቶት እዩ ዝበለ ኣቶ ከሰተ፣ ውሕስነት መግቢ እንስሳ ንምርግጋጽን ንምውሓስን፣ ከምኡውን ስነ ህይወታዊ ብዙሕነት ንምስሳን ኣዝዩ ኣገዳሲ ስለ ዝኾነ፣ ኣብ ንኡስ ዞባታት ገለብ፣ ዓድተክሌዛን ሓልሓልን ሓመልማሎን ብሓፈሻ፣ ኣብ ንኡስ ዞባ ዒላ በርዕድ ድማ ብፍላይ ብሰፊሑ ይስርሓሉ ከም ዘሎ ገሊጹ። ኣብ ምብራቓዊ ኣጻድፍ ዞባ ዓንሰባ፣ ካብ መዓልዲ ጀሚሩ ክሳብ ሃገራዊ ሕዛእቲ ሰሜናዊ ባሕሪ ዝዝርጋሕ ሕዛእቲ ንምስፋሕ፣ በዓል ስልጣን ኣግራብን እንስሳ ዘገዳምን ምስ ምምሕዳር ዞባን ግንባርን ብምትሕብባር ይነጥፉ ከም ዘለዉ ክፍለጥ ተኻኢሉ ኣሎ። ኣብቲ ዞባ ዝርከባ ሽዱሽተ መደበራት ፈልሲ፣ ኣብ ዝሓለፈ ዓመት 48 ሚእታዊት መበቆላዊ ኣግራብ ዝርከቦ ኣስታት 1.6 ሚልዮን ፈልስታት ብምድላዉ፣ መደባት ምግራብ ብምሕያል ባዲሙ ዝጸንሐ ከባቢታት ኣብ ንቡር ንምምላስ ኣበርክቶ ከም ዝገበራ እቲ ዝተረኽበ ሓበሬታ ኣነጺሩ። እናበዝሐ ዝመጽእ ዘሎ ሓደጋታት ትራፊክ ንምግታእ ተራ መራሕቲ መካይን ክዓዝዝ ሓላፊ ፖሊስ ትራፊክ ዞባ ጋሽ ባርካ ሜጀር ንርኣይ ጸጋይ ብ19 ለካቲት ኣብ ተሰነይ ምስ መራሕቲ ኣብ መጓዓዝያ ህዝቢ ዝተዋፈራ መካይን ኣብ ዝገበሮ ርክብ ጸዊዑ። ሜጀር ንርኣዮ ነቶም ኣብ ውሽጢ ዞባ ከምኡ እውን ካብን ናብን ዝንቀሳቐሱ መራሕቲ መካይን ኣብ ዝሃቦ መግለጺ፣ ብደረጃ ዞባ 2024 ልዕሊ 361 ሓደጋታት ትራፊክ ከም እተመዝገበ፣ ብሰንኩ ከኣ 58 ሞት፣ 535 ኣካላዊ መጉዳእቲ፣ ከምኡ እውን ኣስታት 4.6 ሚልዮን ናቕፋ ዕንወት ከም ዘጋጠመ ገሊጹ። ብሰንኪ ሸለልትነት መራሕቲ መካይን ዘጋጥም ተርእዮ ሓደጋ ይዓቢ ከም ዘሎ ጠቒሱ ድማ፣ ህዝቢ፣ መራሕቲ መካይንን ፖሊስ ትራፊክን ሓበራዊ ስራሕ ይጽበዮም ከም ዘሎ ኣረዲኡ። ኣብ ዞባ ጋሽ ባርካ ሓላፊ መርመራ ገበን ኣቶ ኢሳያስ ብርሃነ ብወገኑ፣ ቀንዲ ጠንቂ ናይቲ ሓደጋታት ክቱር ናህሪ፣ ካብ ዓቐን ንላዕሊ ጽዕነት፣ ብዘይ መምርሒ ፈቓድ መኪና ምምራሕ፣ ቀዳምነት ዘይምሃብ፣ ርሕቀት ዘይምሕላውን መስመርካ ዘይምሓዝን ከም ዘጠቓልል ኣብሪሁ። ሓደጋ ፈጺምካ ምህዳምን ካልእ ገበናትን ንኸይህሉ፣ ወነንቲ ጋራጃትን ፓግሮን ብዘይ ፈቓድ ትራፊክ ካብ ምዕራይ ኮነ ምልሓም ክጥንቀቑ ኣዘኻኺሩ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ብግድኡ፣ ኣብ ማእከል ከተማ መካይን ብፍጥነት ምምራሕ ጥሕሰት ሕጊ ትራፊክ ስለ ዝኾነ፣ ንምእራሙ ህዝብን ፖሊስ ትራፊክን ብሓባር ክሰርሑ ኣተሓሳሲቡ። መራሕቲ መካይን ብወገኖም ንኣገዳስነት ዝተዋህቦም ሓበሬታ ብምጥቃስ፣ ኣብ ደረት ጽርግያ ዝርከብ ገረብ ተምሪ ሙሳ ጠንቂ ሓደጋ ይኸውን ስለ ዘሎ ክእለ፣ ብትሕቲ ዕድመ ዝምርሓ ዓረብያታት ፈረስ ማለት ካሮታት ድማ ቆላሕታ ክግበረለን ዝብል ርእይቶታት ኣቕሪቦም። ኣልኮላዊ መስተ ጥዕናዊ፣ ማሕበራዊ፣ ቁጠባውን ካልእ ሳዕቤናትን ዘለዎ ሰራም ወልፊ እዩ። እዚ ሓደገኛ ወልፊ እዚ ንቕሓት ብምዕባይ ክግታእ ሞያውያን ጸዊዖም። ወኪል ኤሪና ኣብ ዞባ ደቡብ ሸዊት ገብረ ብርሃን ዘዳለወቶ ጸብጻብ ያሲን ሳልሕ ከቕርቦ እዩ። ኣልኮላዊ መስተ ቀንዲ ጠንቂ ጥዕናዊ ጸገማት፣ ገበናትን ሞትን ስለ ዝኾነ፣ ንቕሓት ብምዕባይ ክግታእ ሞያውያን ጸዊዖም። ካብ መወከሲ ሆስፒታል ዞባ ደቡብ ዶክተር ወሓዚት ዳዊት ኣብ ዝሃበቶ ሓበሬታ፣ ካብቲ ምጡን ዓቐን ንላዕሊ ዝሰተየ ሰብ ኣካላቱ ናይ ምቁጽጻር፣ ከምኡውን ናይ ምሕሳብ፣ ምርዳእን ምዝካርን ዓቕሙ ክጎድል ከሎ፣ ድኹምን ዘይተደለየን ውሳኔታት ክውስን፣ ናይ ምምዝዛንን ዓቕሙ ክጎድል፣ ከምኡውን ብጾታዊ ርክብ ንዝመሓላለፉ ሕማማት ክቃላዕ ዘሎ ተኽእሎ ዓቢ ምዃኑ ኣብሪሃ። ኣልኮላዊ መስተ ናህና ናይ ምሕሳብ፣ ናይ ምርዳእ፣ ናይ ፈጠራውነት፣ ናይ ምዝካር ዓቕምና ኣዝዩ ዘጉድሎ። ከም ውጽኢት ናይዚ ኸኣ ብዙሓት ሰባት ኣብ ስራሕ ናቶም ኣበርክቶ ይጎድል፣ ተማሃሮ ተኾይኖም ከኣ ናቶም ብቕዓት እናጎደለ ይኸይድ ማለት እዩ። ብደረጃ ዓለም ዝበዝሐ ዘጋጥም ዓመጽን ነብሰ ቅትለትን ብኣልኮላዊ መስተ ተደፋፊእካ ከም ዝፍጸም ጠቒሳ ድማ፣ 75 ሚእታዊት ዓመጽ ዝፍጽሙ ደቂ ተባዕትዮ ልዕሊ መጠን ኣልኮል ዝወሰዱ፣ 55 ሚእታዊት ዓመጽ ካብ ዝፍጸመለን ደቂ ኣንስትዮ ድማ ኣልኮል ዝወሰዳ ምዃነን መጽናዕቲ ከም ዘረጋግጽ ገሊጻ። ኣልኮላዊ መስተ ጠንቂ ሕማማት ጸላም ከብዲ፣ ልቢ፣ ነድሪ ቆስጠ፣ ከምኡውን ካንሰር ጡብን ሳምቡእን ከም ዝኾነ ዝሓበረት ዶክተር ወሓዚት፣ ሕማማት ልቢ፣ ጸላም ከብድን ቆስጠን ዘለዎም ሰባት ከወግድዎ መኺራ። ኣብ ጥዕናና ዘምጽኦ ሳዕቤን እንተመጺና ኸኣ፣ ብመጀመርታ ንሪኣ ተኾይና ሕማም ጸላም ከብዲ እዩ ማለት እዩ። ኣልኮል ሓደ ካብቶም መርዛማት ዝኾኑ ኬሚካላት ንጸላም ከብዲ እዩ። መስርሕ ሜታቦሊዝም ናይ ኣልኮል ከኣ ኣብ ጸላም ከብዲ እዩ ዝካየድ። ከም ውጽኢት ናይዚ ከኣ ሓደ ኣልኮል ብብዝሒ ዝወስድ ሰብ ንዝተፈላለዩ ዓይነት ሕማማት ናይ ጸላም ከብዲ ዝተቓልዐ ይኸውን። ከም በዓል ሕማም ስብሒ ጸላም ከብዲ፣ ነድሪ ጸላም ከብዲ፣ ከምኡውን ሕማም ጉበት ንብሎ ወይ ከኣ ሲሮሲስ ማለት እዩ። ካልእ ሕክምናዊ ሳዕቤን ዘምጽኦ ኣልኮል እንተልዩ ነድሪ ናይ ቆስጠ ወይ ከኣ ፓንክሪያታይትስ እዩ። ዝበዝሐ ፐርሰንቴጅ ከባቢ 65 ክሳብ 70 ፐርሰንት መበገሲ ሕማም ናይ ነድሪ ቆስጠ ብሰንኪ ኣልኮል እዩ ማለት እዩ። ኣልኮላዊ መስተ ዝወስድ ሰብ ንልዑል ጸቕጢ ደም ዝተቓልዐ እዩ። ከም ውጽኢት ናይዚ ከኣ ወቕዒ ልቢ ከምኡውን ወቕዒ ሓንጎል ከማዕብል ይኽእል እዩ። እዚ ጥራይ ዘይኮነ ኣልኮላዊ መስተ ድኻም ልቢ ከምኡውን ዘይንቡር ህርመት ልቢ ከምጽኣልና ይኽእል እዩ ማለት እዩ። ሓደ ኣልኮል ዝወስድ ሰብ ምስ ሓደ ኣልኮል ዘይወስድ ሰብ እንድሕር ተወዳዲርናዮ እቲ ደረጃ ምምዕባል ናይ መንሽሮ ዘሎ ኣብቲ ኣልኮል ዝወስድ ሰብ ብጣዕሚ ልዑል እዩ። ብፍላይ መንሽሮ ናይ ጡብ ከምኡውን መንሽሮ ናይ ላዕለዋይ ክፋል ምሕቃቕ መግቢ ማለት እዩ። ንነፍሰ ጾራት ቢራ ምስታይ ጽቡቕ እዩ ንዝብል ግጉይ መረዳእታ ኣመልኪታ ድማ፣ ኣብ ግዜ ጥንሲ ኣልኮላዊ መስተ ምዝውታር ኣብ ናይ ምሕሳብን ምርዳእን ዓቕሚ ናይቲ ዝውለድ ቆልዓ ኣሉታዊ ጽልዋ ከም ዘለዎ ብምብራህ፣ ዜጋታት ብሓፈሻ፣ ኣዴታት ድማ ብፍላይ ብግቡእ ክግንዘብኦ ተላብያ። ነብሰ ጾራት ኣደ እንተ ደኣ ርኢናዮ፣ ኣልኮል ብቐሊሉ ብመድሕንቲ ኣቢሉ ናብ ኣብ ማህፀን ዘሎ ዕሸል ክሓልፍ ይኽእል እዩ። ከም ውጽኢት ናይዚ ከኣኒ መጉዳእቲ ናይ ዕሸል ኣብ ውሽጢ ማህፀን ከጋጥም ይኽእል እዩ። ከምኡውን ኣዝዩ ትሑት ሚዛን ዘለዎ ዕሸል እውን ክውለድ ይኽእል እዩ። ኣልኮል ብመድሕንቲ ኣቢሉ ናብቲ ዕሸል ምስ ሓለፈ፣ ንሱ ዘምጽኦ ሳዕቤናት ኣብ ዕቤት ሓንጎል ናይቲ ቆልዓ ኣሎ። ከም ውጽኢት ናይዚ ከኣ ብኣእምሮኣዊ፣ ወላ ብኣካላዊ፣ ከምኡ ብባህርያዊ ብኣሉታ ዝተጸልወ ቆልዓ ወይ ከዓ ሽግር ዘለዎ ቆልዓ ኮይኑ፣ ፌታል ኣልኮል ሲንድሮም ንብሎ ኮይኑ ክውለድ ዘሎ ተኽእሎ ኣዝዩ ብዙሕ እዩ። ኣብ ፖሊስ ዞባ ደቡብ ሓላፊ ሓደጋ መርመራ ኣቶ ጳውሎስ ኪዳነ ብወገኑ፣ ኣብቲ ዞባ ኣብ 2024 ብሰንኪ ኣልኮላዊ መስተ ብዘጋጠመ 17 ሓደጋታት ተሽከርከርቲ ሓደ ሰብ ክመውት ከሎ፣ ሸሞንተ ኣካላዊ ማህሰይቲ ከም ዝወረዶም፣ ኣብ ንብረት ከኣ ኣስታት 380,000 ናቕፋ ዝግመት ዕንወት ከም ዝሰዓበ ኣብሪሁ። ሕግና ምስ ንሪኦ፣ መስተ ኣይትስተ፣ እንተሰቲኻ ኣይትዘውር እዩ ዝብል። ነዚ ብምጥሓስ ግን መራሕቲ ተሽከርከርቲ ናይ ኩለን ዓይነት ማለት እዩ፣ ተሽከርከርቲ ክንብል ከለና መራሕቲ ማኪና ኣለውና፣ መራሕቲ ሞቶር ብሽክለታ ኣለውና፣ መራሕቲ ብሽክለታ ኣለውና። እዚኦም መስተ ሰቲኻ ኣይትዘውር ኢና ንብል። ምኽንያቱ መስተ እንተሰቲኻ ካብ ንቡር ወፃኢ ሰብ ኢኻ ትኸውን። ብዛዕባ እታ ህይወትካ ኣይትሓስብ፣ ብዛዕባ እታ ንብረትካ ኣይትሓስብ፣ ብዛዕባ እቶም ኣብ በረኻ ብሰላም ወፊሮም ብሰላም ክኣትዉ ዘለዎም ዜጋታት ኣይትሓስበሎምን ኢኻ። መስተ ሰቲኻ መኪና ካብ ምዝዋር ዝርከብ ክሳራ እምበር መኽሰብ የለን ዝበለ ኣቶ ጳውሎስ፣ መስተ ሰቲኻ ኣይትምራሕ ዝብል ሕጊ ንተጠቀምቲ መካይን ጥራይ ዘይኮነ፣ እንተላይ ንተጠቀምቲ ብሽክለታን ሞተር ሳይክልን እውን ከም ዝምልከት ኣነጺሩ። ኣብ ሪፓብሊክ ደቡብ ኣፍሪቃ ንግስነት ስዑድ ዓረብ፣ ጀርመንን ሆላንድን ዝነብሩ ኤርትራውያን ዝተፈላለዩ ንጥፈታት ህዝባዊ ዲፕሎማሲ ሰላሲሎም። ዳናይት ገብረ ህይወት ዘዋሃደቶ ጸብጻብ ኣሎ፣ ቀጺሉ ቀርብ እዩ። ከካብ ቦትኡ ብመሰረት ዝበጽሐና ሓበሬታ፣ ኣብ ጀርመን ከተማ ከለን ብ15 ለካቲት ኣብ ህልው ኩነታት ሃገር ብመንጽር ዓለማዊ ምዕባለታት ከምኡ እውን ኣብ ምሕያል መኸተን ስጥመት ሃገራዊ ውዳበታትን ዘተኮረ ህዝባዊ ሰሚናር ተኻይዱ። ጠቕላሊ ቆንስል ኤርትራ ኣብ ፍራንክፈርት ኣቶ ክብረኣብ ተኸስተ ኣብ ዝሃቦ መግለጺ፣ ተራ ኣብ ውሽጥን ወጻእን ዝነብር ህዝብና ሕመረት መደባት መኸተ ከም ዝኾነ ብምጥቃስ፣ ሎሚ እውን ከም ትማሊ ትኩርነትና ብምሕያልን መሳርዕና ብምስጣምን መድረኽ ዝጠልቦ ንምምላእ ብዕቱብ ምስራሕ ከም ዘድሊ ኣዘኻኺሩ። ብተመሳሳሊ ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃ ኣቶ ሳልሕ ዑመር ብ16 ለካቲት ኣብ ህሉው ኩነታት ሃገርናን ጎደቦናን ኣብ ዞባ ቀርኒ ኣፍሪቃ ዘሎ ምዕባለታት ከምኡ እውን ዝምድና ኤርትራ ንምምዕባልን ንምስፋሕን ዝተኻየደ ጻዕርን ገስጋሱን ኣመልኪቱ ንኤርትራውያን ነበርቲ ጆሃንስበርግ መግለጺ ሂቡ። ኣምባሳደር ሳልሕ ብተወሳኺ ዜጋታት ኣብቲ መንግስቲ ዘሰላስሎ ዘሎ ልምዓታዊ መደባት እጃሞም ከበርክቱ ብዝወጸ መደብ ኣብ ርሑቕ ከባቢታት ዕድላት ትምህርቲ ንምስፋሕ ኣብ ዝወጸ ውጥን ዜጋታት ዓቕሞም ዘፍቅዶ ኣበርክቶ ክገብሩ ጸዊዑ። ብዘይካዚ ፈጻሚት ጉዳያት ኤምባሲ ኤርትራ ኣብ ስዑዲ ዓረብ ወይዘሮ ወይኒ ገረዝግሄር ብ14 ለካቲት ምስ ኣባላት ማሕበረኮም ኣብ ዝገበረቶ ርክብ ኣብ 2024 ዝተዓመ ፖለቲካዊ፣ ዲፕሎማስያውን ልምዓታውን ስራሓት ከምኡ እውን ዓመታዊ ጸብጻብ ኤምባሲ ኣቕሪባ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ኣብ ወግሬት እትርከብ ኣሓዳሪት ቤት ትምህርቲ ኣስሙድ ንምምዕባል ገንዘባዊ ወፈያ ክገብሩ ከም ዝወሰኑ ካብቲ ቦታ ዝበጽሓና ሓበሬታ የረድእ። ኣቐዲሙ እውን ተቐማጦ ደማምን ከባቢኣን ምብራቓዊ ዞባ ስዑዲ ዓረብ ብ7 ለካቲት ኣብ ዝገበርዎ ኣኼባ፣ ተባጋጊሱ ኣብ ዘሎ መደባት ልምዓት ኣበርክቶኦም ከም ዘዕዝዙ ገሊጾም። ብኻልእ ወገን፣ ኤርትራውያን ነበርቲ ሆላንድ ፈንቅል ቅኑዕ ሕርያ ብዝብል ቴማ ካብ 1 ክሳብ 8 ለካቲት ኣብ ሓሙሽተ ከተማታት ዝኽሪ መበል 35 ዓመት ስርሒት ፈንቅል ጸንቢሎም። ቆንስል ኤርትራ ኣብ ሆላንድ ኣቶ ክብረኣብ ተወልደ ኣብ ዝሃቦ ቃል፣ ስርሒት ፈንቅል በሪ ናጽነት ዘርሓወ ታሪኻዊ ስርሒት ከም ዝኾነ ብምጥቃስ፣ ከም ዜጋታት ምእንቲ ኤርትራ ንዝወደቑ ሰማእታት እናዘከርና፣ ሕድሮም ንምጽናዕ ኣብ መደባት ልምዓት ኢድና ንምጽንባር ቃልና ኸነሕድስ ከም ዝግባእ ሓቢሩ። ኣብ ከተማ ዓዲ ቀይሕ ዓይነ ስውራን ነፍሶም ክኽእሉን መሰላቶምን ግቡኣቶምን ክፈልጡን ዝሕግዝ ኣስተምህሮ ብ18 ለካቲት ተዋሂቡ። ኣማኻሪ ማሕበር ኣቶ ገብረ መስቀል ፍስሃ፣ እቲ ዕላማ ጸገማትን ጠለባትን ዓይነ ስውራን ብምስማዕ ፍታሕ ንምንዳይ ምዃኑ ብምሕባር፣ ኣባላት ማሕበር ንዝርሑ ዕድላት ስልጠና፣ ልቓሕን ስራሕን ብግቡእ ተጠቒሞም ህይወቶም ክልውጡ ኣዘኻኺሩ። ተሳተፍቲ ብወገኖም፣ ኣብ ገጠራት ዘለዉ ዓይነ ስውራን ናብ መኣዲ ትምህርቲ ንምምጻእ ብዕቱብ ክስራሕን ጎስጓሳት ክካየድን ተላብዮም። ኣብ መወዳእታ፣ ፕረዚደንት ሃገራዊ ማሕበር ዓይነ ስውራን ኣቶ ዳዊት ፍስሃየ ኣብ ዘመሓላለፎ መልእኽቲ፣ ምስ መሻርኽትን ጸለውቲ ትካላትን ብምርድዳእ ዕቱብ ስጉምታት ይውሰድ ከም ዘሎ ብምጥቃስ፣ ምትሕብባር ምምሕዳራትን ሕብረተሰብን ከይፍለዮም ተማሕጺኑ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። መስርሕ ዳግመ ህንጸት ወሽመጥ ቃዛ ብዘይምምዝባል ነበርቱ ክካየድ ግብጽን ስጳኛን ጸዊዐን። ፕረዚደንት ግብጺ ዓብደልፈታሕ ኣልሲስን ቀዳማይ ሚኒስተር ስጳኛ ፔድሮ ሳንቸዝን ብ19 ለካቲት ኣብ ከተማ ማድሪድ ኣብ ዘካየድዎ ዝርርብ፣ መስርሕ ህንጸት ናይቲ ብደብዳብ እስራኤል ዝዓነወ ትሕተ ቅርጺ ነቶም ነበርቲ ከረጋግእ እምበር መሊሱ ከመዛብል ከም ዘይግባእ ገሊጾም። ነበርቲ ወሽመጥ ቃዛ ኣካል መስርሕ ህንጸት ክኾኑ ከም ዝግባእ ብምጥቃስ ከኣ፣ ምምሕዳር ፕረዚደንት ዶናልድ ትራምፕ ናብ ካልእ ሃገር ንምግዓዞም ዝወጠኖ መደብ ብትሪ ከም ዝቃወምዎ ኣነጺሮም። ምምሕዳር ፕረዚደንት ትራምፕ ነበርቲ ወሽመጥ ቃዛ ናብ ግብጽን ዮርዳኖስን ክግዕዙ ውጥን ከም ዘውጽአ ዝፍለጥ ኮይኑ፣ እቲ መደብ ካብ ሓያሎ ሃገራት ተቓውሞ ክመጾ ጸኒሑ ኣሎ። እስራኤል ካብ መወዳእታ 2023 ኣብ ወሽመጥ ቃዛ ክትካየዶ ዝጸንሐት ደብዳብ፣ ልዕሊ 48,000 ሰለማውያን ሰባት ክቕተሉ እንከለዉ፣ ልዕሊ 120,000 ቆሲሎም፣ መላእ ህዝቢ እቲ ወሽመጥ ድማ ተመዛቢሉ። በቲ ደብዳብ ትሕተ ቅርጺ ወሽመጥ ቃዛ ጠቕሊሉ ከም ዝዓነወ ዝሕብሩ ጸብጻባት ውድብ ሕቡራት ሃገራት፣ ዳግም ንምህናጹ ልዕሊ 50 ቢልዮን ዶላር ከም ዘድሊ ኣረዲኦም። ኤውሮጳዊ ሕብረት ምስ ኣሜሪካ ክኽሰት ንዝኽእል ንግዳዊ ዘይምቅዳው ብዘተ ክፈትሖ ቅሩብ ምዃኑ ሓቢሩ። እዚ ዝተጋውሐ፣ ኣሜሪካ ትግባረ ናይቲ ኣብ ልዕሊ ኤውሮጳዊ ሕብረት ክትውስኖ ዝመደበት ተወሳኺ ቀረጽ ከም እተቀላጥፎ ድሕሪ ምግላጻ እዩ። ፕሬዚደንት ዶናልድ ትራምፕ ኣብ መንጎ ሃገሩን ኤውሮጳ ሕብረትን ንግዳዊ ዘይምዕሩይነት ፈጢሩ ከም ዘሎ ብምጥቃስ፣ ንምውዳኑ ኣብ ልዕሊ እቲ ሕብረት ሓድሽ ቀረጽ ከም ዝገብር ምግላጹ ይዝከር። ኤውሮጳ ሕብረት ንግዳዊ ምዕሩይነት ንምውሓስ ካብ ኣሜሪካ ንዝሽምቶ መጠን ጋዝን ነዳድን ክብ ከብሎ፣ እንተዘየለ ግና ወሰኽ ቀረጽ ንምግባር ዘውፅኦ መደብ ከተግብሮ ምዃኑ እዩ ፕሬዚደንት ትራምፕ ከጠንቅቕ ጸኒሑ ዘሎ። ነቲ መደብ ዝተቃወመ ኤውሮጳ ሕብረት ተግባራዊ ዝኸውን ኣብ ልዕሊ ኣሜሪካ ናይ መልሰ ግብሪ ስጉምቲ ክወስድ ምዃኑ ክገልጽ ጸኒሑ እዩ። ይኹን እምበር ሰብ መዚ ንግዲ ናይቲ ሕብረት ብ19 ለካቲት ኣብ ዘካየድዎ ርክብ ሕድሕዳዊ ወሰኽ ቀረጽ ንንግዳዊ ዝምድና ክልቲኡ ወገን ብኣሉታ ዝጸሉ ምዃኑ ብምጥቃስ ሓበራዊ ዘተ ክካየድ ጸዊዖም ኣለዉ። ኣሜሪካ ቀዲማ ኣብ ልዕሊ ፍርያት እታው ህዝባዊት ሪፓብሊክ ቻይና 10 ሚእታዊት፣ ኣብ ልዕሊ እታው ፍርያት ካናዳን ሜክሲኮን ድማ 25 ሚእታዊት ወሳኺ ቀረጽ ክትገብር ከም ዝወሰነት ኣይርሳዕን። ኣሜሪካ ኮነ ኢላ ንቕልውላው ሓሱ ደሴት ኮርያ ዝኸፍእ ኣንፈት ተትሕዞ ከም ዘላ ሰሜን ኮርያ ወቒሳ። እዚ ወቕሳ እዚ ዝቐርብ ዘሎ ኣሜሪካ ኣብ ደቡብ ኮርያ ስትራቴጂካውያን ነፈርቲ ክትዋፈር ከም ዝጀመረት ድሕሪ ምቅልሑ እዩ። ኣሜሪካ እቲ ተልእኾ ንሓባራዊ ወታደራዊ ልምድ ዝዓለመ ምዃኑ እኳ ትገልጽ እንተላ፣ ሰሜን ኮርያ ግና እቲ ዕላማ ኣብ ልዕሊኣ ጸቕጢ ንምፍጣር ምዃኑ ብምውቃስ ወታደራዊ ምንቅስቓሳታ ከም ተሒሎ ነጺራ። ፕሬዚደንት ሰሜን ኮርያ ኪም ጆንግ ኡን ኣሜሪካ ዝወሰደቶ ስጉምቲ ሃገሩ ኒክሌሳዊ ፈተነ ከተካይድ ዝደፋፍእ ምዃኑ ኣጠንቂቑ ኣሎ። ኣሜሪካ ምስ ደቡብ ኮርያ ሓቢራ እተካየደ ወታደራዊ ልምድ ካብ ቀንዲ ጠንቂ ቅልውላው ሓሱ ደሴት ኮርያ ምዃኑ ናይ ቀረባ ተዓዘብቲ ይሕብሩ። ኣብዚ ቅንያት እዚ ኣብ ሰፊሕ ክፋል ቦትስዋና ዝወቅዕ ዘሎ ዝናብ ዘሰዓቦ ሓደጋታት ዕልቕልቕ ማሕበረ ቁጠባዊ ጸገማት ኣስዒቡ። ብሰንኪ እቲ ተፈጥራዊ ሓደጋ ኣብ ትሕቲ ቅርጺ ከቢድ ዕንወት ስለ ዝወረደ ኣገልግሎት ትምህርቲ ንግዚኡ ከም እተወንዘፈ መንግስቲ ሃገር ሓቢሩ ኣሎ። እቲ መንግስቲ ብከቢድ ኣብ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋጌ ብምእዋጅ ግዳያት ንምርዳእ ዝካየድ ንጥፈታት ክሕየል ኣዚዙ ኣሎ። እዚ ከምዚ ኢሉ እንከሎ ኣብታ ደቡብ ኣፍሪቃዊት ሃገር ዝወቅዕ ዘሎ ዝናብ ክሳብ ዝመጽእ ሰሙን ክቕጽል ከም ዝኽእል ይእመት ስለ ዘሎ ክሳራታት መሊሱ ክዛየድ ከም ዝኽእል ይሕበር። ኣባል ኪዳን ሰሜን ኣትላንቲክ ኔቶ ዝኾነ ሃገራት ትማሊ 19 ለካቲት ኣብ ግዝኣት ሮማንያ ኣብ ዝርከብ መዓስከር ናይ 2025 ዝዓበየ ምዃኑ ዝተገልጸ ወታደራዊ ልምድ ከም ዝጀመራ ተሓቢሩ። ኣብዚ ብቐጥታዊ ተኹሲ ዝተሰነየ ልምድ ካብ ቡልጋርያ፣ ፈረንሳ፣ ግሪክ፣ ኢጣልያ፣ ሮማንያ፣ ስጳኛ፣ ስሎቬንያ፣ ቱርክን ዓባይ ብሪጣንያን ዝተዋፅኡ ኣስታት 10,000 ወታደራት ይሳተፉ ኣለዉ። ብዘይካዚ ልዕሊ 1,500 ወታደራውያን መካይን ልዕሊ 20 ነፈርትን ኣብቲ ልምድ ይሳተፉ ከም ዘለዉ እቲ ሓበሬታ ኣፍሊጦም። እዚ ልምድ ኔቶ ሰራዊቱ ብቕልጡፍ ንምውፋር ዘለዎ ዓቕሚ ንምርኣይን ክመጽእ ዝኽእል ተጻብኦታት ንምምካትን ዝዓለመ ምዃኑ ተገሊጹ። ኣባላት ኪዳን ሰሜን ኣትላንቲክ ኔቶ ነዚ ልምድ ዘካይዳ ዘለዋ ንምክልኻል ዝሰልዕዎ መጠን ገንዘብ ናብ ልዕሊ 2 ሚእታዊት ካብ ጃምላ ሃገራዊ እቶተን ክብ ከብልኦ ጻውዒት ኣብ ዝቐርበሉ ዘሎ እዋን እዩ። ዝለዓለ ባጀት ኔቶ ትሽፍን ኣሜሪካ ኣብ 2024 ኣስታት 3.4 ሚእታዊት ካብ ጃምላ ሃገራዊ እቶታ ከም ዝሰልዐት ጸብጻባት የረድኡ። ኔቶ ኣባል ሃገራት ንምክልኻል ዝስልዖ መጠን ገንዘብ ክውስኻሉ ብተደጋጋሚ ጻውዒት ከቕርብ ምጽንሑ ዝፍለጥ እዩ። ኣባል ሃገራት ኤውሮጳዊ ሕብረት ትማሊ 19 ለካቲት ኣብ ልዕሊ ሩስያ ሓድሽ ዙርያ እገዳ ንምጽዳቕ ኣብ ስምምዕ ከም ዝበጽሓ ተሓቢሩ። እቲ ምክልኻል እታው ፍርያት ኣሉሚንየም ሩስያ ዝጠቓለል ሓድሽ እገዳ ዝመጽእ 24 ለካቲት ሚኒስትራት ጉዳያት ወጻኢ ኤውሮጳዊ ሕብረት ክጸድቕ ምዃኑ ተሓቢሩ። ብዘይካዚ እቲ እገዳ ንሰበ ስልጣን፣ ጽላት ነዳዲ፣ ባንክታትን ማዕከናት ዜናን ሩስያ ዒላማ ዝገበረ ከም ዝኾነ ተሓቢሩ ኣሎ። ሃገራት ኤውሮጳ ነዚ ስጉምቲ ዝወስዳ ዘለዋ ካብቲ ኲናት ዩክሬን ደው ንምባል ኣብ መንጎ ኣሜሪካን ሩስያን ዝተጀመረ ቀጥታዊ ዝርርብ ተገሊለን ኣብ ዘለዋሉ እዋን እዩ። ኲናት ዩክሬን ኣብ ወርሒ ለካቲት 2022 ካብ ዝጅምር እንዳሓር ኤውሮጳ ሕብረት ንልዕሊ 2,300 ሰበ ስልጣን፣ ትካላትን ባንክታትን ሩስያ ዒላማ ዝገበረ 15 ዙርያታት እገዳታት ከም ዘጽደቐ ጸብጻባት ይሕብሩ። መንግስቲ ዴንማርክ ንወታደራዊ ባጀት ሃገሩ ኣብ 2025-2026 ብልዕሊ 7 ቢልዮን ከም ዘዕብዮ ኣፍሊጡ። ዕላማ እቲ መደብ ወታደራዊ ዓቕሚ ዴንማርክ ኣብ ዝሓፀረ ግዜ ንምትርናዕ ከምኡ እውን ኣብ ስርዓታት ጸረ ሚሳይል ንዘሎ ሕፅረታት ንምፍታሕ ከም ዝኾነ ተገሊጹ። ቀዳማይ ሚኒስተር ዴንማርክ ሜት ፍሬድሪክሰን እቲ ሓድሽ ወሰኽ ወታደራዊ ባጀት ኣብ ዝሓለፈ ልዕሊ ፍርቂ ዘመን እቲ ዝለዓለ ከም ዝኾነን ልዕሊ 3 ሚእታዊት ካብ ጃምላ እቶት እታ ሃገር ከም ዝሽፍንን ኣነጺሩ። እታ ቀዳመይቲ ሚኒስተር ብተወሳኺ ዴንማርክ ኣብ ዝሓለፈ ዓሰርታት ዓመታት ኣብ ባጀት ምክልኻላ ዝገበረቶ ምንካይ ጌጋ ከም ዝነበረ ሓቢራ ኣላ። ዴንማርክ ኣብ ዝሓለፈ ወርሒ ምስ ርእሰ ምምሕዳር ግሪንላንድን ደሴታት ፋሮን ብምትሕባር ጸጥታ ዞባ ኣርክቲክ ንምውሓስ ልዕሊ 2 ቢልዮን ዶላር ከም ትስልዕ ምግላጻ ዝዝከር እዩ። ሓያሎ ሃገራት ኤውሮጳ ብሓፈሻ ኣባላት ኪዳን ሰሜን ኣትላንቲክ ኔቶ ድማ ብፍላይ ጸጥታዊ ስግኣት ሩስያ ንምምካት ብዝብል ምኽንያት ወታደራዊ ዓቕምታተን ንምትርናዕ ዝጀመርኦ ንጥፈታት ብዝሓየለ መልክዑ ይቕጽልዎ ከም ዘለዋ እዩ ዝግለጽ። እንተኾነ እተን ሃገራት ንሰላም ዝዕድም ስጉምቲ ክወስዳ ዝግበር ጻውዒት ህዝቢ እናሓየለ ይመጽእ ከም ዘሎ እዩ ዝግለጽ። ኣውስትራልያን ኣብ ሰለማዊ ውቅያኖስ ትርከብ ደሴታዊት ሃገር ፓፓዋ ኒው ጊኒን ሎሚ 20 ለካቲት ሓድሽ ጸጥታውን ወታደራውን ውዕል ንምኽታም ዝዓለመ ዝርርብ ጀሚረን። ነቲ ጉዳይ ብዝምልከት ሚኒስትራት ምክልኻል ክልቲአን ሃገራት ኣብ ከተማ ብሪዝቤን ርክብ ከም ዘካየዱ ተሓቢሩ። እቲ ወታደራዊ ስምምዕ ኩሉ መዳያዊ ክልተኣዊ ዝምድናታት ኣብ ምስፋሕን ምድንፋዕን ተራ ከም ዝህልዎ ሚኒስትር ምክልኻል ኣውስትራልያ ሪቻርድ ማርለስ ገሊጹ። ኣውስትራልያን ፓፓዋ ኒው ጊኒን ኣብ ወርሒ ታሕሳስ 2023 ጸጥታዊ ስምምዕ ከም እተፈራረማ ጸብጻባት ይሕብሩ። ፓፓዋ ኒው ጊኒ ኣብ 2022 ምስ ቻይና፣ ኣብ 2023 ድማ ምስ ኣሜሪካ ጸጥታውን ወታደራውን ስምምዓት ምኽታማ ዝጠቐሱ ጸብጻባት፣ እዚ ነታ ሃገር ኣብ ምንቅራቕሮ ጂኦፖለቲካዊ ምትፍናን ሓያላን ሃገራት ኣእትይዋ ከም ዘሎ የረድኡ። ዜናታት ንምዝዛም ኣርእስታት ዜና ክደግመልኩም። ኣብ ዞባ ዓንሰባ ሕሩም ሕዛእቲ ብምስሳን ተፈጥራዊ ጸጋታት ንምዕቃብ ይስራሕ ኣሎ። ኣብ ዞባ ጋሽ ባርካ ሓደጋ ትራፊክ ንምንካይ ተራ መራሕቲ መካይን ክዓዝዝ መዘኻኸሪ ቀሪቡ። ሳዕቤናት ኣልኮላዊ መስተ ነቕሓት ብምዕባይ ክግታእ ሞያውያን ጸዊዖም። መስርሕ ዳግመ ህንጸት ወሽመጥ ቃዛ ብዘይ ምምዝባል ነበርቱ ክካየድ ግብጽን ስፓኛን ጸዊዐን። ኤውሮጳዊ ሕብረት ምስ ኣሜሪካ ክኽሰት ንዝኽእል ንግዳዊ ዘይምቅዳው ብዘተ ክፈትሖ ቅሩብ ምዃኑ ሓቢሩ። ኣሜሪካ ንቕልውላው ሓውሲ ደሴት ኮርያ ዝኸፍአ ኣንፈት ተትሕዞ ከም ዘላ ሰሜን ኮርያ ወቒሳ። ባርከ ዝኾንኩም ተዓዘብቲ፣ ነሰዓት ዝተዳለወ ዜናታት ኣብ ተዛዚሙ ኣሎ። ስለምክትታልኩም ነመስግን። ምስ ተረፉ መደባትና ንሓድገኩም ብወገንና ብሩኽ ምሸት።